ኤርትራ ከበቲ አጽዋራት በመቀለብሎም ናብ ራያና ተጓዓዙ ምዃኖም ዘገለጹም ካብ ኤርትራ ዝተበገሳ 7 ታንክታት 5 ዙ 23 ከምውን መድፈዓት ዘጠቃልሉ ከበቲ አጽዋራት ብዓድግራትን መቀለና ቢሎም ናብ ራያ እና ተጓዓዙ ከም ዝኾኑ ምንጭታት ተኸባቢ ሓቢሮም زهجب كرنا أفريقيا كيح بحرن بمرحنة إيرتران جبتن زمعبل زلو استراتيجيا وكيدان إثيوبيا إمارات عرب كمون خلنا تناب زوبا جنزبن حيلن سلوان كسفح فحاز دليا زلوا هجرات نتصور استراتيجيا وملأختي محل الفالو سلام فتوات الخوراتنا استمرشت خطاتتي كم يتصرحوا لو منهم تلمذ بحديث دينات تمليس نمزانينا إذا كان حدثتم كلكم لايك شير سبسكرايب مقاري ترسم فيديو من تاريخ وسك بصح لايك مقار جمله ኤርትራ ከበቲ አጽዋራት በመቀለብሎም ናብ ራያና ተጓዓዙ ምዃኖም ዘገለጹም ካብ ኤርትራ ዝተበገሳ 7 ታንክታት 5 ዙ 23 ከምውን መድፈዓት ዘጠቃልሉ ከበቲ አጽዋራት ብዓድግራትን መቀለና ቢሎም ናብ ራያ እና ተጓዓዙ ከም ዝኾኑ ምንጭታት ተኸባቢ ሓቢሮም ዜና ከበቲ አጽዋራት ምንቅስቃስ ኤርትራ ሜዳ ኩናት ካብ ገዛ ርእሳ መሬት በመርሓቅ ራያን ትግራይን የሓድሽ ኩናት መድረኽን መግባር ዘንበረቶ ስትራቴጂ ምዃኑ ተንተንትን ሓበሩ ይርከቦም በገዚኦም ካብ ኤርትራ ዝገበሩ ብርክት ዝበሉ ናይ ኩናት ከበቲ አጽዋራት ብዓድግራት ሳቢሎም ተማሊ ኣብ ማይ መኽደን ከምውን በከተማ መቀለብሎም ናብ አንፈት ራያና ተጓዓዙ ምዃኖም ናይ ተኸባቢ ምንጭታት ገሊጾም ኣለዎም በመሰረቶም ዝወጹ ዘለዉ ሓበሬታታት ህትና ተጓዓዘ ዝርከብ ናይ ኩናት መሳርሕታት 7 ታንክታት 5 ኣየር ምክልኻል ዙ 23 ከምውን ዝተፈላለዩ መድፈዓት ዝሓዘ ምዃኑ ተሓቢሩ ዜና ተፈጸመ ዝርከብ ናይ ከበቲ አጽዋራት ምንቅስቃስ ብዝምልከት ዝተፈላለዩ ሴክተራትን ተንተንትን ሀሪቶም እናሃቡ ይርከቦም መስረቶም ተንተንቲ ኤርትራ ነዝናይ ከበቲ አጽዋር ዕጥቂ ናብ ውሽጢ ትግራይ ንኽትኣቱ ምግባራ ናይ ኩናት ሜዳ ካብ ገዛ ርእሳን ገዛት መሬታን ብምእላይ ንራያም ንጉልበት ትግራይ ናይ ሓድሽ ኩናት መድረኽን ምግባር ዘንበረቶ ወታደራዊ ስትራቴጂካዊ ምዃኑ የብርህሎም زهجب كرنا أفريقيا كيح بحرن بمرحنة إيرتران جبتن زمعبل زلو استراتيجيا وكيدان إثيوبيا إمارات عرب كمون خلنا تناب زوبا جنزبن حيلن سلوان كسفح فحاز دليا زلوا هجرات نتصور استراتيجيا وملأختي محل الفالو سرعة بالتقنات كمحل فزعبي ملأختي ناي عندران فغران بوليتيكا بكيو أباي تازم صولوت يلن زبلي اتي 130 مليوننا بزي ودب قرورخات تحيس كاموتيو بسلام وي بحيل بحر خلون نايزبل ناي عشنتن تعبيتن مدره كابتز تزربلو الدراش وطاي بوتا خمزي بلو تنقير ومركب أبي أحمد أنتار له على ونت هجرات كرنا أفريقيا كندفر عدرون كسندو زي كل نمس تراخ مخانو زنقر ملأختي نلاختون سعبتون ون تواهب ومالو حبرات إمارات عربكا بحرن كرنا أفريقيا بجنزب زعدوغو أقحوت هايكونن زبل ملأخت تمحلالي فلال إمارات نغطباو تقمات ناي زوباب فلاي ناي إثيوبيان سودانن تبليزا نتزوباخت قوتات أوريا حسابا زنبرة إثيوبيان ناي سودان عمست حيلتاتن كمسارح تتقيمة الزوباخت بتاتسو زوتاتو استراتيجي بزحجي تفتير زولونا يسمرا كايرو رياض كيدان أنو نويلو يركب اتزعابي ملأختي مسناي متنققتاوي السودما يرترا متنكاف مالت مززو قليل كم زي كونه مفلات زبلي بحطيرو البريزيدنت إسياس أفوركي بسوتورن طبابن زهانصو حدش عردي يرتران مشارختان زي تنكفا هجرات غيرو ونال إسرائيل كم هنداسيت محمد بن زايد كم السالاتي أبي أحمد كم كدامي نزحدش كون النت ترديوم بوليستاتهم تزي كيرهم بزحدش معبل تتريقوم زقو حافلو موائل الفايلو أما دمدمتا زعوز زني حتير جزينا يعدل بوليتيكا زي كونس وتسيتنا يصنع متكل تعجزتن بصل بوليتيكا ومريحنة مخانو كفلت قالو كي بحرن كرنا أفريقيا حدش وقحتا مصلو إرتراد ما أبز حدش وقحتا تبرق حي كتكونه زغتل صمدونا اب صوماليا وياب كايرو وياب امريكا يخون من يفلت دحر غروب يراخبنا تطعمو زلالماوي زخرن كبرن سماعاتنا اوت نعفاش سلاذ حوحات بقللتنيا بيت فردخت فراد مالتي ندرقس لمنتاي وقع خيو ناي هاجر منقست مفنقل منقست غيركم
درغن ديوم تنفرتي سلازي تقللتኛ ፍትሕ ዝበሃል ንሳቶም ያ ዝደለይዎ ሰብ ቋቂሞምስ ንትግራይ ክፈርድዋ ይተሓሳብ እኛ ማውቀናል ጉድጓድ ምሰናል ዲያይላ ዝበሃል እንጮ ንሕና እውን ፈሊጥና ኢና ጉድጓድና ኩዒትና ኢና ምባሊ ዝሕብሉ ሕዚ ንሳቶም ዝበልዕዎ ሰብ ከም ዘሎ ክንዱ ዝኣክል ብድፍረት ኣብ ክንዲ ክልምኑ ድፍረት ይኽእል ሕዚ እንተተጀሚሩ ናብ ምንታይ ደረጃ ክበፅሕ ከም ዝኽእል ብደንብ ጌር ክርዳእኩ ኩናት ክጅመር ከሎ ኣብ ወሰን ራያ ኣብ ላሊበላ ከባቢ ኩናት ዝገብር ይመስሎ ኩናት ተተጀሚሩስ ቦርደር ትግራይ ከቢብዎ እንዲ ዘለኹም ተቀዳማይ ዘርኢኩም ዝነበርኩ ኣብቲ ቦርደራት ብዓፋርን ብኣምሓራን ኣብ ቦርደር ኩናት ዝገብር ይመስሎ ኩናት እስከ ዓዘይ ተጀመረን በትግራይ ገጽ በኤርትራ እውን የተጀመረን በዓፋር እውን የተጀመረን በመሓራ እውን ናይ ምክልኻል ስራሕም ሰርሑ ዘሎ እቲ ጽምዶ ዝበሃል ሓይሊ ኣይጀመረን ጽምዶን ተጀሚሩ ኩናት ኣበይ ዝሆን መስለኩ ናይ ጽምዶ ሓይሊ ተኣዋጅ ኣውጅን ተጀሚሩ ተኣውጅሉ እንዲኒ ሕዚ ከላኸሊ ዘሎ እቲ ኣዋጅ በኢትዮጵያ ተኣውጅ እዩ በቲ ናይ ጽምዶ ሓይሊ ግን ኣብ ምክልኻል እዮም ዘለው ኩሎም ትግራይ እውን ተከላኸል ያ ዘላ ኣብ ሸረሪና ተኸላኺላ ኣብ ራያ እውን ኣብ ድፋዕ እዮም ነይው ሕዚ ኣፈላላዮም ከም ዝወልና ናይ ክላሽን ርሕቀት እዩ ካልኦት እውን ኣለውና መረዳእታ ኣብ ራያ ገጽ ዝገብርዎ ዘለው ኩናት ተተጀሚሩ ግን ኣበይ እዩ ኣብ ወሰን ይኸበቡ ዳ እምበር ንኣብነት ታይ ይኾነሉ ይመስለኩም ሕዚ ኣምሓራ ናይ ኣምሓራ ፋኖ ናብ ደሴ ገጽ መጽኢሉ ናብ ወልድያ ናብ ደሴ መጽኢሉ ወልድያን ደሴን ሕስተር ኢልኩም ካብ ትግራይ ንአዲስ አበባ ክትከዱ ከለኹም ትመንገድ ምሕሰቦ ቆቦ እንዲኒሄ ቆቦ ኢኒሄ ተናይ ኢትዮጵያ ሰራዊት ካብ ቆቦ እነዚህ መጽኢሉ ናብ ቦርደር ትግራይ ተቃሪቡሎ ኣብ ቦርደሩ ኣብ ድፉዕሎ ሰራዊት ትግራይ እኹል ዝኾነ ሰራዊት ኣለዎ እኹል ዝኾነ ምድላው ኣለዎ ቆቦ ዘሎ ስሙ መራሒ ተጋዳላይ መለስ ኢትዮጵያ በዓለም ብርኪ ብጥሜትን ድሕረትን እትፍለጥ ዝነበረት ዓዲ ኣብ መሪሕነት መለስ ዜናዊ ብቁጠባ ሰላምን ድሕንነትን ዲፕሎማስን በአፍሪካ ይኹን በዓለም ካብተን ኩለ መዳይ ቁልጡፍ ምዕባለ ዘረጋግጽ ዓድታት ቅድሚት ክስራዕ ዝገበረ መራሒ እዩ ነይሩ ብተወሳኺ ስሙ መራሒ ተጋዳላይ መለስ ከመ ኣህጉር ኣፍሪካ እውን بمرحلة حبرات أفريقيا بيلو كما هجور روحة أفريقيا مسيرة بمجوار بعد حساسوا كإكب بمجوار هجرات أفريقيا قبل يجمع على عدتها تحركات هينات نامنا يجبن حطن ناهي هيبكا مقبل استراتيجية الساجرة مرح أفريقيا ونينيرو سمي مرح تجارة من الزيناوي بزنور زل على بقعة مرحلة أبا هجورنا أفريقيا كي توسنا ببرك عالمون تنزم على عدتها بزوجهنا إندستري استراتيجي كربون دايوكسيد أبتن زي معوال عدتها زوجحو بخلات أير كحساب خفلة اللون بتوسخون نحملوا استراتيجي تلم بمحنسات بتقنتها استوجده هزو عالم ولكن معبلنا زبل عدتها نزي قداي أجندا غيرن كمياتان مفتح قوامتان زجبرة نعالم بلوز مرحي نيرو سلازي كابزي كبرنا سمراتاتن سمي مرحي تقرالي ملس نزي كم تقار هزقت يمنا زلت أقام هلونانا كمتي صلاعتنا زوالدنا حدنتنا زبتن حرتن كوايونتن وقيد بموال كم تقارو أب حدا ريونا نايكت صالي بروح بعزانا أو نوسنا المدرخ مهلاونا زي حاسبنا ممارتنا تنكر قالسي مكيادن معواتن ترح مخانو كنرد إقبا نزي مسنا جبر دما زخوان عينة فلالا يحلو أو روحات تقرأين تقارون حادن تقوينا كلهم تقامات سجرنا نايشمي مرحينا تقرأ من لزينا ولقاسن كم تقارو كابتم حلوف سلطاناتنا بعد زمن أقسم بأفريقيا طرح زي كونس بعالم درجات ودادرتن تفلتن زي نخون المخنيات كم زي يهلو مردائي قال أما وداتا نزي عبد صباح مسوعات سمي مرحي تقرأ من لز وبسات كينت تقرأي جنفر ورا أبكل تشعن حموشان عامة مرات زغر قدمي عامة ملس تجمرة بزي مقرات عامتاوي
ክሳብ 2015 ዓመተ ምህረት ን11 ግዜ ወርሓዊ ድማ ብተመሳሳሊ ብዘይ ምቁራጽ ክሻፍ 2013 ዓመተ ምህረት ን98 ግዜ እናተኸበረ ድሕሪ ምጽናሕ ኣብ 2016-2017 ዓመተ ምህረት ብምኽንያት ፋይናንሳዊን ማቴርያላውን ሓገዝ ተቋሪጹ ጸኒሑ ሎሚ ዓመት ድማ ብመበጋሳይነት ድምፂ ወያነ ትግራይ ኣካዳሚ ኣመራርሓ መለስ ዜናውን ምስ ማሕበር ከየንቲ ትግራይ ጨንፈር ጉሮም ምምሕዳር ከተማናን ብምርዳእ እቲ ፕሮግራም ዘለዎ ተልእኾን ክብደትን ኣብ ግምት ብምእታው ኣብዚ ብርኪ በፂሑ ይርከብ። ስለዚ ከም ከተማ ምምሕዳር ድምፂ ወያነን ኣመራርሓ ኣካዳሚ ኣመራርሓ መለስ ዜናውን ነቲ ጸገም ብምርዳእ ነቲ ማሕበር ናብቲ ተሊምዎ ብሕፅረት ፋይናንስን ማተርያልን ተቆሊፉ ጸንሐ ትልሚ ንኽትግብር ዝገበርኩምልና ሓገዝ ብሽም እቲ ማሕበርን ህዝብን ምምሕዳርን ከተማና ከመስግን ይደሊ። ኣብ ውሽጢ ዓድን ወፃእን ኮይንኩም ነዚ ፕሮግራም እትከታተሉ ተጋሩን ፈተውቲ ተጋሩን ብሓፈሻ ድማ ፈተውቲ ቃልሲ ህዝቢ ትግራይ እዚ ፕሮግራም ብቅዱሳት ከየንቲ መናእሰይ ከተማ ውቅሮ መኣዲ ኪነ ጥበብ ዝኽሪ መለስ ብዝብል ኣጀንዳ ካብ ጽባሕ መስዋዕቲ ሱሙይ መራሒ ተጋዳላይ መለስ ዜናዊ ዝተጀመረ ኮይኑ ክሳብ ቅድሚ ጽንተት 2013 ዓመተ ምህረት ከም ማሕበር ኣብ ሙዚቃን ስነ ጽሑፍን ማእኸል ብምግባር ዝተፈላለዩ ውድራት እናካይዱ ናብ ከባቢ 500 መናእሰይ ኣባል ብምሕቋፍ ነዚ ምንቅስቃስ ማእኸል ብምግባር ለጋሲ መለስ ዜናዊ ብምቕጻል ኣብ ከተማ ውቅሮ ብደረጃ ዩኒቨርሲቲ ትካል ክውንኑ ፕሮፖዛልን ዲዛይንን ኣዳልዮም ምስ ላዕለዎት ኣመራርሓ መንግስቲ ዩኒቨርሲቲ ዓዲግራትን እቲ ግምት ዋጋ ተሰሪሑ ልዕሊ 200 ሚልዮን ወጻኢ ከም ዝሓትትን ግዜ ከም ዝወስድን ስለ ዝተረድኡ ኣብዚ መንጎ መንግስቲ ብልጽግና ብዝኸፈተልና ጽንተታዊ ኹናት ዘጥረይዎ ሃፍትን ተሽከርከርትን ኮምፒውተራትን ተዘሪፎም ከም ከየንትን ድማ ኣብ 2013 ዓመተ ምህረት ነቲ ዘጋጠመ ኹነታት ካብቶም ብሓባር ጸንሑ ከየንቲ እቶም 102 ናብ ምልመላ ማእኸል እንትኸዱ ካብኣቶም 72 ናብ መኸተ ዝተሰለፉ እንትኾኑ ከም ኩሉ ህዝቢ ትግራይ መኪቶም 16 ኣባላቶም ድማ መስዋዕቲ ክኸፍሉ ተገዲዶም እዮም። ስለዚ ናይ መለስ ክብርታትን ኣስተምህሮታትን ናብ ቀጻሊ ወለዶ ንምስጋር ዓሊሞም ዝጀመርዎ ቅዱስ ተግባር ማሕበር ከየንቲ ትግራይ ጨንፈር ውቅሮ ኣብ መወዳእታ ክበጽሕ ብሞራል ማተርያልን ፋይናንስን ሓገዝ ክትገብሩሎም ብሽም እቲ ማሕበርን ብሽም ህዝብን ምምሕዳርን ከተማ ውቅሮ ጻውዒተ የቕርብ። ክብርታትን ኣስተምህሮታትን መለስ ህላወ ላዕላውነትን መሰረት ውሳነን ምሓስ ክብርን ሞገስን ንሰማዕታትና ይቐንየለይ። ክብርታትን ኣስተምህሮታትን መለስ ህላወ ላዕላውነት መሰረት ውሳነን ብዝብል ቴማ እንካይደ ዘለና መበል 14 ዓመት ዝኽሪ ተጋዳላይ መለስ ዜናዊ እንኳዕ ደሓን መጻኹም ክብል ይፈቱ። ኣብዚ ዘለናሉ ጽቡጥ ኩነታት ኮይና ክብርታትን ኣስተምህሮታትን መለስ ዜናውን ትንዝክር ኣብ ዘመን መሪሕነቱ ከም ሃገር ብብሔር ሃይማኖትን ፖለቲካን በብናይ ባዕሉ ውልቀን ጉጅለን ድሌታት ተባታቲኑ ዝነበረ ብሔረሰብን ህዝብን ኢትዮጵያ ናብ ሓደ ኣተሓሳስባ ዝኣከብን ዓባይን ኩለመዳይ ተፈራሒትን ሃገር ክትህልወና ዝገበረ ብሉጽ መራሒና እዩ ነይሩ። ሽምባርክስ ፍትዋትን ኩራትን ተኸታተልትና ሎም ዕለት ሓርነ ብዲታ እዚኣቶም መስ ነይሩ ትሞቹ ክምላ ተስፋ ንገብር እስካብ ጻንገለ ብሉሎም ስናይ ጻንሕት ትኹነሉ